ሻሎም፣ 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 ቤተሰብ እግዚኣብሔር ኣምላኽ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን ካብ CRG ኢንተርናሽናል ቸርች ስቶክሆልም ስዊድን እየ። እዚ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና እዩ። ንጎ ንጎ ሰዓት 5 ኣብዚ ናትና ቻነል ወርድ እዩ። ኣቲኹም ሳብስክራይብ ተደኣ ጌርኩም ንጎ ንጎ ክትረኽብዎ ትኽእሉ ኢኹም ማለት እዩ። ኦኬ፣ ሎሚ ንካፈሎ ቃል ከምዚ ዝብል እዩ። ብኣፍልጦ ቃሉ ንውሽጥና ንዝራእ ዝብል እዩ። ብኣፍልጦ ቃሉ ንውሽጥና ንዝራእ እንታይ ማለት እዩ? ብኣፍልጦ ቃሉ ንውሽጥና ይዝራእ። ብኣፍልጦ ቃሉ ንውሽጥና ንዝራእ ማለት ኣሕዋት እንገብሮም ነገራት ውፅኢት ናቶም ብምርዳእ ንገብሮም እንተ ደኣ ኮይንና ክጠቕሙና ይኽእሉ እዮም። ቃል ኣምላኽ ድማ ዘርኢ ምዃኑ እንተ ተረዲእና፣ ከምቲ መጽሓፍ ቅዱስ ዘራኢ ዘርኢ ክዘርእ ወፀ ኢሉ የሱስ ክርስቶስ ዝመሰለሎም፣ እቲ ዘራኢ ዝብሎ ዘሎ ንርእሱ እዩ፣ ዘርኢ ዝብሎ ዘሎ ንቃሉ እዩ፣ ይሲ ንኣምላኽ እዩ። ስለዚ ቃል ኣምላኽ ብዘርኢ እንድሕር ተመሲሉ፣ መጽሓፍ ቅዱስ ስለ ዘርኢ ድማ እንታይ እዩ ድብለና? መጽሓፍ ቅዱስ ስለ ዘርኢ ክዛረብ ከሎ ገላትያ 6 ከምዚ ይብል። ገላትያ 6 ጥቕሲ 7፣ ሰብ ነቲ ዝዘርኦ ንዕኡ ክዓጽዶ እዩ እሞ ኣይትጠበሩ፣ ኣምላኽ ኣይዕሾን ኢሉ። ኣስተውዕሉ ኣሕዋት፣ ልክዕ ኣብ ህይወትና ዝገበርናዮም ዘርእና ከም ዝኾኑ፣ ንዕኦም ድማ ተመሊስና ከም ንዓጽዶም፣ ኣብ ናይ ዘርኢ ሓደ ሕጊ ኣሎ። ዘርኢ ዓጺድ ኣለዎ። ካልኣይ ዘርኢ ንዕኡ ዝመስል ዓጺድ ኢኻ ትዓጽድ። ሳልሳይ ድማ ዘርኢ ምስ ዘርኣካ ብብዙሕ ዕጽፊ ኢኻ ትዓጽድ። ልክዕ እንድሕር በዚ መልክዕ ንቃል ኣምላኽ ርኢናዮ፣ ቃል ኣምላኽ ከኣ ዘርኢ ምዃኑ እንተ ደኣ በሪሂልና፣ ከምቲ የሱስ ዘራኢ ዘርኢ ክወፅእ፣ ዘርኢ ክዘርእ ወፀ ዝበሎ፣ ቃል እግዚኣብሔር ዘርኢ ምዃኑ እንተ ደኣ ተረዲእና፣ ብትኽክል ናይዚ ዘርኢ ውፅኢት ዓጺድ ኮይኑ ህይወትና ናብራና ክቕይሮ ንደሊ እንተ ደኣ ኮይንና፣ ኣብዚሕና ከም ንዓጽዶ እንዳሓሰብና ንቃሉ ንልብና ንዝረኣዮ። ርኢኹም፣ የሱስ ዘርኣ ዘርኢ ክወፅእ ወፀ ምስ በለ፣ እቶም ዝዘርአሎም ኣርባዕተ ዝተፈላለዩ ምድሪ ነጊርዎም። እቶም ምድሪ ዝነገሮም ግን ልቢ ናይ ሰብ እዮም። ቃል ኣምላኽ ኣብ ልቢ ዝራእ ኣሕዋት፣ እንተ ደኣ ዘሪእናዮ ኸኣ ክንዓጽዶ ኢና። ተረዲእና ብኣፍልጦ ንዘርእ ከም ዘለና፣ ጽባሕ ንግሆ ንንነብሮ፣ ጽባሕ ንግሆ ንናዓጽዶ፣ ንዕኡ ንዘርእ ከም ዘለና ተረዲእና፣ ኮንሽስ ኮይንና ቃሉ ንውሽጥና ክንዘርእ እንተ ደኣ ጀሚርና፣ ከምቲ ዝዘራእካዮ ትዓጽድ፣ ንናይ እግዚኣብሔር ቃል ድማ ኣብ ዝቕጽሉ መዓልታት ናይ ህይወትና ክንዓጽዶም ኢና። ርኢኹም፣ እቲ ቃል እቲ ሓይሊ ኣለዎ፣ እቲ ቃል እቲ ጸጋ ኣለዎ። ቃል ጸጋ ኣብዚሕና ንውሽጥና እንተ ደኣ ዘርኢና፣ ጸጋ ከም ንዓጽድ ኣይትጠራጠሩ። ኣብ ቅድሜና ዘለዋ መዓልታት ናይ ጸጋ ንኽኾናልና፣ ኣቐዲምና ንልብና ናይ ጸጋ ቃል ኣብዚሕና ክንዘርአሉ ኣለና። ርኢኹም፣ ኣብ ቅድሜና ዘለዋ መዓልቲ ናይ በረኸት ንኽኾናልና፣ ኣብዚሕና ብርድኢት ናይ በረኸት ቃል ንውሽጥና ክንዘርእ ኣለና። ብዙሕ ግዜ ንስጉምትና ዘባላሹ ናብ ውሽጥና ዝኣቱ ዘርኢ እዩ። ናብ ውሽጥና ዝኣቱ ዘርኢ እዩ። ምኽንያቱ ዘርኢ እንተተዘሪኡ ምብቋሉ ይተርፎን እዩ። ዘርኢ እንተተዘሪኡ ኣብ ዓጺድ ምብጽሑ ይተርፎን እዩ። ቃል ድማ ኖርማል ነገር ከይመስለኩም። ኖ፣ ቃል ኣብ መንፈሳዊ ዓለም ነገራት እዮም፣ ይጭበጥ እዩ። ይሲ ሪዛልት ኣለዎ፣ ውጽኢት ኣለዎ። ቃል ኣይጠፍእን እዩ። ቃል ኣይጠፍእን እዩ። ስለዚ ሎሚ ማለትና ኮይኑ ተረዲእና ንውሽጥና ንዘርኦን ብኣፍና ድማ ንናብራና ንዘርኦን ክንጥንቀቕ ኣለና። መጽሓፍ ክዛረብ ከሎ ኣፍ ምልኣት ልቢ እያ ትዛረብ ስለ ዝበለ፣ ንልብና ኣቐዲምና ብናይ ህይወት ቃል ኣብዚሕና እንተ ዘይዘሪእናሉ፣ ኣብዚሑ ኣፍና ድማ ናይ ህይወት ቃል ንደገ ክዘርእ ኣይክእልን እዩ፣ ንደገ ክዛረብ ኣይክእልን እዩ። ንምንታይ ተተባሃለ፣ ኣፍና ነቲ ብልብና ዝመልአ እዩ የውፅኦ። ኣፍና ነቲ ብልብና ዝመልአ እዩ ዝቐድሖ። ስለዚ ኩሉ ግዜ እንታይ ዓይነት ምልኣት ንምላእ፣ እንታይ ዓይነት ዘርኢ ንውሽጥና ንዘርእ ጥንቁቓት ሰባት ክንከውን ኣለና። ጽባሕ ንግሆ ክንዓጽዶ ዘይንደሊ ሎሚ ንልብና ኣይንዝርአሉ፣ ሎሚ ብኣፍና ኣይነውፃዮ። ንምንታይ ተተባሃለ፣ ጽባሕ ንግሆ ክትነብሮ ዘይትደሊ ሎሚ ሸለል ኢልካ ብሓሳባትካ እንድሕር ኣሕሊፍካ ናብ ልብኻ ክኣቱ ገዲፍካዮ፣ ናይ ጽባሕ ንግሆ ህይወትካ ንዕኡ ከም ዝመስል ኣይትረስዕ። ስለዚ ካብ ሎሚ ቃል ኣምላኽ ከነንብብ ከለና ንኽንሰብከሉ ወንጌል፣ ንኽንምህረሉ፣ ንኸነገልግለሉ ይኮንና ነንብቦ ቃል ኣምላኽ። ኖ፣ ቃል ኣምላኽ ነንብቦ ብትኽክል ንልብና እቲ ቃል ንኽንዘርኦ፣ ዘርኢ ናይቲ ቃል ድማ ንኽንነብሮ፣ ይሲ ንህይወትና ንኽቆጻጸር፣ ምስቲ ቃል ሓደ ዓይነት ስጉምቲ ንኽህልወና፣ ኣብቲ ቃል ኣክሽን ንኽንወስድ ኢና ነቲ ቃል ንዘርኦ። ይሲ ናብ ክርስቶስ ንኸዕብየና ኢና ንቃል ኣምላኽ ንዘርኦ። ዘሞር ቃል ክርስቶስ ንውሽጥና ብዝዘራእና መጠን፣ the the more ናብ ክርስቶስ ክንዓቢ ክንጅምር ኢና። You see, the more ቃሉ ኣብ ውሽጥና ስፍራ ብዝሓዘ መጠን the more ንሱ ኣባና ክረአ ክጅምር እዩ። ምኽንያቱ እንተ ደኣ ትኽክለኛ ዘርኢ ዘሪእካ ትኽክለኛ ዓፂድ ምዕፃድካ ኣይተርፈካን እዩ። መሸላ ዘሪእካ ስርናይ ከም ዘይዕፀድ ሓይሊ ዘይብሎም ቃላት ዘሪእካ ብሓይሊ ክትመላለስ ኣይትፀበ። You see, በረኸት ዘይብሎም ቃላት ንውሽጥና ዘሪእና ብበረኸት ክንመላለስ ኣይንፀበ። ንክርስቶስ ዘይርእዮ ሓሳባት ለይትን መዓልትን ምስኦም እንዳወዓልና ንክርስቶስ ኣብ ህይወትና ኸነርእዮ ኣይንፀበ። ምኽንያቱ እናሓስቦ ንልብና ዝኣቱ ቃላት ኢምፖርታንት እዩ። ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኻ ሓልዎ እዩ ዝብል ቃል ኣምላኽ። ልዕሊ ኩሉ ንልብኻ ሓልዎ። ብኸመይ ኢኻ ንልብኻ ትሕልዎ? በቲ ንውሽጥኻ ትዘርኦ ቃል። ቃል። ስለዚ ካብ ሎሚ ዘይጠቅም ቃል፣ ዘይጠቅም ሓሳብ ኣብ ኣእምሮኹም ነዊሕ ግዜ ክሕዝ ዕድል ከይትብዎ። ምኽንያቱ ናብ ልብኹም ከም ዝዝራእ ኣይትዘንግዑ። እንተ ተዘሪእና ውሽጥና ግን ናትና ህይወት ክኸውን እዩ። ከምቲ ንዝበላዕካዮ ህይወትካ ዝመስል ልክዕ ከምኡ ድማ ናብራና መጻኢና ነቲ ንልብና ዝዘራእናዮ ቃሉ ንዑ እዩ ዝመስል። ስለዚ ኣብዚሕና ብርድኢት ከም ንዓጽዶ እንዳሓሰብና ብኣፍልጦ ቃል ህይወት፣ ቃል ጸጋ፣ ቃል ክብሪ፣ ቃል በረኸት፣ ቃል ኣምላኽ ንውሽጥና ንዝራእ። ጽባሕ ንግሆ መታን ከምኡ ኮይንና ክንግለጽ። ኣምላኽ ሰማይ ባርኽኩም። ከምዚ ኢልና ኩልና ክንእውጅ ኢና፣ ክንጽሊ ኢና። እግዚኣብሔር ኣቦ፣ ስለ ቃልካ የመስግነካ ኣለኹ። ህይወተይ ናይ ቃልካ ውጽኢት እዩ። ኣነ ከምቲ ቃልካ ዝብለኒ ልክዕ ከምኡ እየ። ኣነ ከምቲ ቃልካ ዝገበረኒ ልክዕ ከምኡ እየ። ናብራይ ኩሉ ናይ ብሉጻት እዩ። ምኽንያቱ ህይወተይ ብብሉጽ ቃልካ ዝተቓነየ እዩ። ንህይወተይ ዝቓኒ ቃል ህይወት ኣባይ ስለ ዘሕደርካ ተመስገን። ናይ ህይወተይ ዋና መራሒ፣ ናይ ህይወተይ ዋና ቅርጺ ዘትሕዝ ቃልካ እዩ እሞ ህይወተይ ከም ቃልካ ስለ ዝኾነት ክብሪ ኩሉ ንዓኻ ይህብ ኣለኹ። ቃልካ ንእግረይ ብርሃን እዩ፣ ንመገደይ ከዓ መብራህቲ እዩ እሞ ኣብ ጸልማት ስለ ዘይከይድ የመስግነካ ኣለኹ። ኣሜን። ኣምላኽ ሰማይ ይባርኽኩም። ናይ መጨረሻ ንጎይታና የሱስ ክርስቶስ ክትቅበልዎ ትደልዩ ወሲንኩም እዛ ጸሎት ምሳይ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ኩሉ ፈጺሙ ከም ዝኸፈሎ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ መድሓኒየይ ኣምላኸይ እዩ። ካብዛ ሰዓት ንኢየሱስ ክርስቶስ ብምእማነይ ውሉድ ኣምላኽ ሓድሽ ፍጥረት ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ይቕበለካ ኣለኹ። ኣሜን። ኣምላኽ ሰማይ ይባርኽኩም። ጸሎት ጸለኹም በዚ ብታሕቲ ዘሎ ጌርኩም ከም ጎይታ ከም ዝተቐበልኩም ንገሩና። ዘድልየኩም ሓገዝ ከዓ ንሰደልኩም ኢና። ሻሎም።